سينما سمري كابيزي رابيزي حيلنا للنبت فلتت حقوز دستا سحاب سني تروفتا نخسر النهار سينما سمري عب سينما سمري تطلعوا مزنك نحوري وعاما كوميدي دراما ملالات وزاتا سبورت في المتا سلام فتوات تخطتلتنا خميقنيهم نلومون كان وعلنا مبل 10 خفال لبولداويت سانتا فتيحكا حزنا لكم قريبنا لنا ابز حلفه مبل 10 خفال لبولداويت سانتا فتيحكا تسفاي بسخران تسنفو ابز نبرلو اوان نالغانش ام منقد مسرخبا نام مكينو اتيو كم زعمصان بدحر زينا بغزو مسكده ميرون ودون كلهم سدرا بيتون طبايو خمحيش كم زلمنون نسون كم استطعسن ميرون نفس السندويلو نخرخبو 5 قصورونينا تخاتاتلنا نيرنا مبل 10 خفال زانتا فتيحكا تقصل ألغانش كاب زيت فولت أسب دحرز ورد عمز تنكسيلا كاب جزاء أي وصتن كل نجارات الإيواء بمنبرو ولا دمت نيسبيو زينا نيرو اتهات اللام ليتيلا زت أما قطعوان أبحان قولان تملالسة تشجرتا نسناي نجارن دخدكا 50 كون فكري قدم أبوين بتكريستيان زابير تخيد نتلخا بعلي إذا كلا خلال كيف لنا نيرو حجر أم مسلمتين عايزة كلا خلالي مخان إزرقم أرمين أجر الناس عابا خميل فتأرخ كلا خلالي بلت بلبا اتابوشت البغز بالكاس كدقمي بحرك أنت هنديدو أكيد ما أقومام أنت يدويلي بفرهي قد فلت أوشت آت سفرة أي مثلاً بعلق تفلتي بحرك أنا ناوجج ناب أفات متأترام أسنانو نيسب مثلا ألغانش نتاز نبرتا جزا بأوات نغنقتا دقميا أتصفارونا بعين تقريبو كتخللا دلي ألغانش دحاندخي قربيتا مع تعود فئة درقميلها أتوتا انتي دخيني ألغانش نفسها فلتت بس ما بلت كأبحباحنا بلت أتلغانش جزا بقويت نغني أكيوسي تقلبيتك تحتني قربيتها تقرمت دك إساسلت أنا حكيها تفتفيله أب عرات بمنبرا تصبق مخني تكون اللام بجخي قدم مدك أسكي دقاق يمكن تصولت كبري ما عدا متقوت اللام حريكم أخقبري أمو تقبلني أمن أندرياس دوخن تسألكي دحاني ولا حنتي دلني تراك دقس قدفني اتي أوشت نبرا فرحوكا انت زيبننا لا نبينا قد كون قنادة ليت تساقم يبولنك قد فكي قناد صولت كيرك دكسي قربيتا بتازعت وتوتد بوتان صلمات مسركبت يوم اتوم كلتا فقرات ابتصموا بوتا تراقيبهم ميرون ولاديون ام نبرك ملس قال سلازاتولو مسسن مرخب كونه بفقر مقصال ادلاينت سلو خوينو ايتسمعون
ከምቲ ንሳ ነብኡ ዝሰጎጎቶ ንሱ እውን ሕነብኡ ብምፍዳይ ካብ ቅድምኡ ከም እትርሕቕ ክገብር ወሲኑ ነይሩ። ወላ እኳ እተርእዮ ዝነበረት ፍቕሪ ብቐሊሉ ዝሰዶ እንተዘይነበረ ኣማራፂ ስለ ዘይነበሮ ግና ፈትዩ ከይፈተወ ግድን እዩ ክውስን ነይርዎ። እታ ኣብ ጸልማት ዝሰዓመቶ ስዕመት ናይ መጀመርትኡ ስለ ዝነበረት ፍሉይ ተዘዝታ ፈጢራትሉ እያ። ሰሰን ስሕብ ኣቢላ ክትስዕሞን ከላ ስእሊ መላለሶ ነበረ። ክኽሕዶ ዘይደሊ ኣብ ልዕሊ ሰሰን ጦብላሕ ተሕዲር እዩ። ሜሮን ንፈላለ ኽብላ ኢሉ ምስ ሓሰበ መክፈረግ ዘብል ስምዒት ተሰምዖ። እፈትዋ ዲ ንነፍሱ ሓተተ ነዛ ንረብ ሓይላት ትነብር ጎርዞ ብኸመይ መንገዲ ኸፍቅራ ፈጺመ የፍቅርኳን ንውሽጡ ክገንሖ ፈተነ። ወላ እኳ ብዕላማ ተሓስከያ ሕጂ ግን ብርግጽ ተፍቅራ ኢኻ ንሓቀኛ ስምዒትካ ስምዓዮ ድሕር ከየጣዕሰካ። ስምዒቱ ኣብ ላንጋላንጋ ከም ዝኣቱ ገበሮ። ወላ እንተፍቀርኳ ፈጺማ ምሳይ ትኸይድ ኣይኮነትን። ትማል ምስ ባባ ክትጫማልቕ ትሓድር ዝነበረት ጎርዞስ ሕጂ ዓርከይ ክትከውን ባባኸ ኸመይ ኢሉ ክወሓጠሉ። ኣብ መንጎ ሓሳባቱ ሰሰን መፅያ ኣብ ምዕጉርቱ ስለ ዝሰዓመቶ ጨና ናይ ኣካላታ ምስኡ ዝተረፉ ኮይኑ ተሰምዖ። ሓጎስን ጨናን ንኻልኦት ሰባት ኣካፊሎም ምሳና ግን ተረፍቲኦም ከምዚ ናተይ ይባዩ በለባ ሓሳቡ። ሜሪ ኣዝየ ናፊቐካ ውዒለ ኢዳ ሰዲዳ ጨበጠቶ። ሜሮን ትምክሕቱ ክሰባበር ተፈለጦ። ወለላ ዝጥዕም ቃላት ሰሰን መደባቱ ፋሓበለሉ። እንታይ ደኣ ኣይነፋቕካኒ እንዲኻ? ኣዒንታ ሰለምለም ኣበለቶም። ኣዒንቲ ሰሰን ሰለምለም ክብላን ከለዋ ልቢ ሜሮን ድማ ትገላበጥ ነበረት። ናፊቐክ እምበር ልሳኑ ዝሓሰበቶ ገዲፋ ዘይተባህለ ቃላት ኣምለቐትሉ። ኣይ ከማይን ግን ደጋጊማ ሰዓመቶ። ናይ ብዙሓት ኣዒንቲ ከይዓጀባ ከምኡ ምግባራ ርእሰ ተኣማንነታ ዓብ ምዃኑ ሜሮን ክግምግም ከኣለ። ሎሚ ደኣ ብሓባር ዘይንሓድር ሜሮን ምሕዳር ምስ ሰምዐ ሙሉእ ኣካላቱ ረሸሽ በሎ። ሰሰን ትብልዮ ዘለኹ ይርዳእ ኩሎ ድዩ? ብስምባደ ዝበለ ቃላት እዩ። ንሱ ክፈላለዩ እናባሃገ ንሳ ንሕደር ምባላ ምስኡ ክትቅጽል ዘለዋ ባህጊ ዘነጽር ምዃኑ ኣግሃደትሉ። ይርዳእኒ ኣሎ ግና ሓደ ክትፈልጦ ዝደለኹ ምስጢር ስለ ዘሎ ናይ ግድን ሎሚ ብሓባር ኢና ንሓድር። ንስኺ ናይ ዝበልኪ ይኮነን ኣብ ህይወተይ ሓጠት ክፍጽም ስለ ዘይደሊ ፈጺምና ብሓንሳብ ኣይንሓድርን ኢና። ድርቕ ኢሉ መርገጺኡ ሓበራ። ብሓንሳብ ደቂስካ ግድን ሴክስ ፈጺምካ ማለት ድዩ? ኣነ እውን ባህጊ ናይ ሴክስ እኮ የብለይን ግን ኣብ ሕቑፋ ኸኣተይ ክድቅስ ኩትር ባህጊ እዩ ዘለኒ እምበር ብኻልእ ኣይኮንኩን ዝኾረየት መሰለት። ሰሰን ንዝኾነ ሰብ ከተእምኖን ኣብ መስመራ ከተምፅኦን ፀገም ስለ ዘይብላ ንሜሮን ብዘለዋ ሓይሊ ተጠቒማ ብሓባር ክሓድሩ ኣእምነቶ። ጥንሲ ሒዘይላ ምስኡ ክትነብር ስለ ዝነበረ ባህጋ ድማ ካብ መጠን ንላዕሊ ተሓጐሰት። እዚ ቆልዓ ደኣ ዘይኣመሉ ምስዩ ተስፋይ ብወዱ ስለ ዝተሻቐለ ነታ ኣብ ኢዱ ዝነበረት ሰዓት ተመልከታ። ሕጂ ዕረፍተይ ክጥቀመሉ ኢሉ ግዲ ኮይኑ ኣልጋንሽ ንሜሮን ክትከላኸል ዝበሎቶ እዩ። ባባ ኣብ ሓምሻይ ክፍሊ ብልጫ እንተወሲደ እንታይ ኢኻ ትገዛለይ? ሄርሜላ ኣብ እግሪ ቦኣ ሕልኽልኽ እናበለት ንተስፋይ ሓተተቶ። ከምታ ናይ ቀደምኪ ናይ ኔትን ክላስን ቀዳሚትን ተወፂኺ ፀገም የለን ዝመረጽኪዮ ነገር ከዕድገልኪ ኣበሰራ የስ ብምባል ብሓጎስ ሰለለት። ተስፋይ ደቁ ኣምሪሮም ዝተዛረብዎ ኩሉ ገዲፉ ከም ቀደሙ ክኸውን ኣይደንገየን። ብዓቢኡ እታ ብመልሓሳት ታሊላ ካብ በዓቲ ቤቱን ደቁን ፈላልያቶ ዝነበረት ሰሰን ወዲ ኣለኹ ስለ ዝበለቶ ናብ ዘብሎ ኣይነበሮን። ካብ ሰሰን ድሕሪ ምፍልላዩ ኣብ ዘይፈልጣ ሰበይቲ ዘውረዶ ዓመፅ ግን ዕረፍቲ ክህቦ ኣይከኣለን። ካብ ኩሉ ብዘይ መከላኸሊ ብምዃኑ ንነፍሱ ፈርሓላ።
ኣብቲ እዋን ሓሳባቱ ብሰሰን ተገዚኡን መስተሰትዩን ብምንባሩ ዝተረድኦ ነገር ኣይነበረን። ተስፋይ እቲ እናረኣየ ደፊንዎ ዝሓልፍ ዝነበረ ጽባቐ ሰበይቱ ኣብ ውሽጡ ከም ናይ ቀደሙ ቦታ ክረክብ ስለ ዝጀመረ ካብ መጠን ንላዕሊ ቅሳነት ተሰምዖ። ካብ ኩሉ እቶም ኣዝዩ ዘፍቅሮም ደቁ ብሰንኪ ሰሰን ከጋፍዖም ምልስ ኢሉ ንድሕሪት ክዝክሮም ከሎ ብስክፍታ እዩ ነፍሰ ስጉ ዝግፈፍ። ንይቕሬትኡ ተረዲኦም ሕድገት ስለ ዝገበሩሉ ግን ቁሩብ ካብቲ ዝነበሮ ስክፍታ ክገላገል ክኢል እዩ። ፀባብ ክፍሊ ከቢድ ዘታ ነጊሱ ነበረ። ዘይፋለጡ ሰባት እምበር ክልተ ፍቑራት ኣለውዋ ንኽትብሎም ዘድፍር ኣይነበረን። ክልቲኦም ነናቶም ሓሳባት ከውርዱ ኸደይቡ ሓደ እኳ ነቲ ፀጥታ ዝብትኑ ኣይተረኸበን። ድሕሪ ነዊሕ ደቓይቕ ግን ሜሮን ናብ ገዝኦም ክድውል ከም ዘለዎ ስለ ዝተዘከሮ ሞባይል ካብ ጅብኡ ውፅአ። ሄሎ ማማ፣ ኣነ ሜሮኒ ሓንቲ ስራሕ ስለ ዘላትኒ ምስ ፊልሞን ዓርከይ ሓዲር ኣለኹ ከይትሻቐሊ ብምባል መልእኽቱ መሓላሊፉ ሞባይሉ ዓፀወ። ሰሰን ኣፍቃሪኣ ሞባይል ተዛሪቡ ምስ ወድአ ብጎባ ዓይና ጌራ ጠመተቶ። ኣብ ጓል ዘለዎ ፍርሂ እናገረማ ተወሳኺ ንገዝኡ ደው ኢሉ ፍቓድ ክሓትት ምስ ሰማዓቶ ካብ መጠን ንላዕሊ ኣስደመማ። ገዛ ከይሻቐሉ ደው ኢልክ ንገሪዮም። ሰሰን ካብ ገዛኣ ወፅያ ምሕዳር መጀመርታኣ ዘይምዃኑ እኳ ጽቡቕ ገይሩ ይፈልጥ እንተነበረ ከም ዘይፈለጣ ክመስልን ተግባራ ንምፍላጥን ከምኡ በለ። ድሕሪ ምዝራቡ ግን ቀልጢፉ ተታዒሱ። ስለምንታይ ብሓሶት ትፈታትና ኣለኻ? ቀንዲ ምስኣ ዘላለየካ ዕላማ ወቂዕካ ኣለኻ። ሕጂ ካብ ጥቓ ዘይትርሕቕ ዝብል ሓሳብ ናብ ሓንጎሉ ተመላለሶ። ሜሮን ዋላ እኳ ካብ ሰሰን ክፍለ ባህግን ተነበሮ ንሳ ግን ከምቲ ዝሓሰቦ ብቐሊሉ ክትፍለየሉ ኣይከኣለትን። ንፈላለ ኽብላ ወሲኑ ይመጽእ እሞ በታ ለመጭ መልሓሳ ንውሳኒኡ ተፍርሶ። ሓሲብዎ ዝመጽእ ኸየተግበረ ድማ ንገዝኡ ይምለስ። ሓራይ ከይፈተወት ምስ ሓሳቡ ተሰማምዐት። ብርሃነ ድሕሪ ልጋንስ ዝተዓመፀትላ ምሸት ፈፂሙ ይቀሰነን። ነፍሰ ምትሓትን ቅንእን ወሪርዎ ዝገብሮ ካብ ዝጨንቆ ሓፂር ኣይገበረን። ኣልጋነሽ ናይ በይኑ ገይሩ ስለ ዝሓስባ ወላ ሓደ ሰብ ክትንክፈሉ ኣይደልን እዩ። ይትረፍ ኣብ ነብሳ ክቐርቡ ነዛ ሰላም ክብልዋ እውን ፈፂሙ ኣይዋሓጠሉን እዩ። ደቂ ተባዕትዮ ነቲ ምስ ወዙ ዝነበረ መልክዓ ተዓዚቦም ቦግ ዘብልዎ እዩ ዝመስሎ። ለይትን ቀትርን ካብ ሰብ ነፂሉ እናሓለዋ ደፋር ዘይዘርኡ ዘማዕድውሉ ምስ ዘጠመቆ ሰብ ግን ብዓመት ፀውታዊ ርክብ ንፍጻሙ መውሓጥ ኣበዮም። እዚ ስለ ዝኾነ ድማ እዩ ሕና ኽፈዲ ምሸት ምሸት ኣብ ዝተዓመፀትሉ ከባቢ ክዝንቢ ዘምስ ዝነበረ። ኣልጋነሽ ሰዓት 5 ወጋሕታ ስለ ዝተዓመፀት ዓማፂኣ ለይቲ ዝርከብ ኢሉ ዝሓስብ ነይሩ። እንተኾነ ከም ዝሓሰቦ ክረኽቦ ይከኣለን። ኣብዚ ኮነን መለዲ ገዛውቱ ክዕምፀን እንከሎ መስተሰቲ ነይሩ ደይላትኒ በለ ኣልጋነሽ ዝበለቶ ተመሊሱ ክዝክር እናፈተነ። ተስፋ ቆሪፆም ኣብ መስተ ዝዕቀቡ ሰባት ኩሉ ግዜ ንዓመፅ ይኹን ንኻልእ ንዓና ባሃብ ዘብል ነገራት ካብ ምፍፃም ፈፂሞም እዮም ዘይዕርፉ። ኣባልናይ ንዓና ባህ ዘብል ነገር ስለ ዝገበረ ክገድፎ ዶ ክቐፅዖ እናበለ ተማተአ። ኖ ፈፂሙ ይከውንኒ ብመን እሞ
بتا هيوتي كخفللا دلو زخونك سب سلز مصاني اي محروني كاب باخ مصاني نعين تزبدلن محاشا كبري تتنكيفون كله تمن تدعي لدقا ألغانش كالأقسم معي ليتي أبتلغانش تعمت أتلو خبابي إنا زنبين كله زي سلاسلو زنبري حساباتيو تسفاي دحرتان ألغانش تعمت ألا وقحتا بأوانو نبيتوي أتو سلازنبريو كرخبو زي كألم فتوات تخطاتلتنا مبل 10 خفال زانتا فتحكا أبسي تزازيم الله كومنت شير لايك كومو سبسكرايب مكبر أي تزنقعون نبلنا أبزمت زمدنا مبل 14 خفال حيزنا لكم كتاب النملس سسنايو نخلنا